እንሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዕደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ህይወትና ማስ ምኾነ፣ ህይወትና ማስ ምኾነ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ብጌጋ ዝፈለመ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ብጌጋ ዝፈለመ። ኣስተብሂልና ተንልክዑ፣ ኣስተውዒልና ተንወቕዖ፣ ተንልክዖ ካዕሳ ከም ዘይጽግዖ፣ ትንወቕዖ ቂምታ ከም ዘይዝርኦ፣ ትንልክዖ ካዕሳ ከም ዘይጽግዖ፣ ተንወቕዖ ቂምታ ከም ዘይዝርኦ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ጉኑዕ እንወስዶ፣ ትኸም ፍቕሪ ንስድዶ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ጉኑዕ እንወስዶ፣ ትኸም ፍቕሪ ንስደዶ። ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ዝፈለመ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ። ተኽለ፣ እንታይ ኢኻ ትኸውን ዘለኻ? ወረ እንታይ እዩ ወሪድካ? ባዕልኻ ክትከዶ? ኣምና፣ ኣይተጸበኹዎምን። ኣብቲ ከባቢ ፖላይስ ጸኒሖምኒ። ከመይ ኣይትጽበዮን? ዋ፣ ቴሌፎን ደዊሎም ደኣ ንመጽእ ኣለና ክብሉኻ ደሊኻ? ህይወት ሰብ ዝጓሓፍካሉ ቦታ እኮ እዩ። ቀልቀልካ ኣይኮንካን ጉሒፍካሉ እቲ ቦታ። ዓምና፣ ደሃይ ግበር፣ ዝተሰምዐ ነገር ከይህሉ ኢልካኒ። ገለ ወረ ተረኸብኩ ኢለ ከኣ ናብቲ ቦታ ከይደ፣ ግን ኣይተጸበኽዎን። እሞ ብርሑቕ ኣብ ከባቢ እቲ ገዛውቲ ከም ተራ ሰብ ኮንካ ገለ ወረ ትእክብ እምበር፣ ኣብቲ ቀንዲ ቦታ ግድን እዩ እኮ ፖሊስ ገለ ሓበሬታ ደልዩ ወይ ከምዚ ናትካ ጌጋታት ክፍጸም ይኽእል ኢሉ ኣብቲ ቦታ ምክትታል ክገብር ግድን እዩ። ማዕለሽ ዓምና፣ በቃ ኮይኑ እዩ። ኣምላኽ ኣውጺኡኒ ኣሎ። ሕጂ ግን ንቀጻሊ ይጥንቀቕ። ጽቡቕ ገይሩ ርእዩካ ድዩ? መልክዕካ ከለልየካ ክእል ድዩ? ክንደየናይ ተሸፊነ ነይረ፣ ከምኡውን ጸሊም ዳቢሳ ገይረ ነይረ። ደሓን በል፣ ሕጂ እውን ጽቡቕ ጌርካ ተኸታተል። ኣነ እዚ ስቕታ ናይ ፖሊስ ኣይፈተኽዎን ዘለኹ። ኣብ ከባቢ እቲ ገዛውቲ ዝዕለል ዘሎ ኸኣ ተደርብዩ ዝጸንሐ ሬሳ ፖሊስ ከም ዘልዓሎ እዩ። ካልእ እተሰምዐ ነገር የለን። ዝሓተሉን ዝፈልጦን ሰብ ስለ ዘይተረኸበ ብዘይ ሰብ እዮም ቀቢሮሞ። ኣይመስለንን። ስቕታ ገበናት ከዘንግዑኻ ንዝደለይዎ ጉዳይ እዩ። ተረዲእካ ኣሎ? ሃንደበት ብትኽ ክብሉና ክብሉ እዮም። ስለዚ ኣቐዲምና ክንፈልጦ ክንክእል ኣለና። ደሓን፣ ብዝከኣለኒ ክፍትን እየ። ሕጂ ግን ቀጻሊ መደብና ንግበር። ብዛዕባ እታ ከልቢ ናትካ እንታይ ዝሰማዕካዮ ኣለካ? እዋእ፣ ሄለን? ስማ ቀሺ ጸዋዓዮ ድዮም ዝብሉ? ስማ ይጸዋዓለይ በጃኻ። እዋእ፣ እንታይ ኮይና ድያ? ዓለም ተገልቢጣታ። ካብኣ ትኸፍእ ሳይለንሰር ዝኾነት ሰብ ረኺባታ። ኩሉ ኣኪባቶ ዝነበረት ይኹን እቲ ካባይ ዝመንዝዓቶ ኩሉ መንጢላታ። መን ማለት እዩ? ነፍስሄር። እዛ ዓዳይ ሳይለንሰር መዘናግዒትካስ ንሄለን? ክላእ፣ ዘይከውን እዩ እዚ። ዋ፣ ክውን እኮ እየ ዘዕልለካ ዘለኹ። መዓስ ብሕጂ ዝኸውን ኮይኑ? ህይወታ ገላቢጣቶ እብለካ ኣለኹ። ዓምና፣ ኣነ እዘን ናባኻ ዝመጻ ብዙሕ ኣይኣምነን እየ። ንስኻ ትደልዮ ኮይነን እየን ዝቐርባኻ እምበር ሓቀኛ ባህሪኤን ኣይኮነን። እሞ እንታይ? ከምኡ ስለ ዝበለትካ ግን ኣይትእመና። ስቕ እስኪ በል በጃኻ ኢለካ። ባዕልኻ ስለ ዘየምጻእካያ ዲኻ ዘይትእመን? ንስኻ ዘምጻእካያ ሰብ እኮ እያ። ሰብ መሲላ ኩሉ ሚስጥራትና ምስ ኣከበት ተሰልቢጣ እያ ተፈራርሓና ዘላ። ሄለን እኳ መንጢልካኒ እምበር ኣየምጻኹልካን። ከም ትደልያ ምስ ፈለጠት ኢኻ እዚ ትብሎ ዘለኻ ባህሪ ፈጢራ። እሞ ነዛ ጓሓፍ እዚኣ ወሲደልካ ደኣ ምሩቕ ኢኻ። ኣነ ሕጂ ብዛዕባ ኣይኮነን ጉዳየይ። ንሳ ናብቲ ናብራ ናይ ቀደማ ተመሊሳቶ ኣላ፣ ናብ ድኽነታ ኣትያ ኣላ። ከምዚ ዝበልካዮ እንተኾይኑ፣ ልዕሊ ካብ ፖሊስ ካብ ሄለን ኢና ክንጥንቀቕ ዘለና። እንታይ ከይትገብር? ዓምና፣ ንሄለንስ እንታይ ከይትገብር? ናይዛ ሓንሳብ ኣጓብዝ ጌራ ዘሰናበደትካስ በቃ። ኣነ ዘድልያ ሂበ ክነዕግሳ ምመረጽኩ። ውድቀትና ብሄለን ጥራይ እዩ ክመጽእ ዝኽእል። ሃይለ እሞ ሞይተ ኣለኹ። በዛ ጓሓፍ እዚኣ ዝወድቕ ህይወትን ዓቕምን እንተልዩኒ፣ ኣታ ከጥፍኣ እንድሕር ደልየ እኮ ንዓይ ሰከንድ እዩ ትወስደለይ። ዓምና። እስከ ግደፈኒ ሕጂ በጃኻ ኢለካ። ኣነ ብዛዕባ ኣይኮንኩን ደልየካ። ነፍስሄር ክትከታተላ ደልየ ኣለኹ። እሞ ክሳብ ክንድዚ ትብልዮ ዘለኺ እንድሕር ከቢድ ጉዳይ ኮይኑስ፣ ገለ ምኽንያት ፈጢርካ ምባኣስ ኣይምሓሸን? እንታይ እሞ ክብል ዓቕለይ እኮ እዩ ጸቢብኒ። ኣይደልየካን እየ ምባል ምኽንያት ኣይኮነን ድዩ? ወይስ ከምኡ ምባል ድዩ ዘይከኣል ኮይኑ? ስለ ዝከኣል ዝከኣል ትብሊ ኣለኺ። ግን ገለ ምኽንያት ፈጢርካስ ምባኣስ ምሓሸ። ዋእ! እቲ ዘይምድላይከ ምኽንያት ኣይኮነን ድዩ እኮ እየ ዝብለኪ ዘለኹ። እሞ ንስኻ ቅበሎ ዶ? ይቀበሎ ይቀበሎ፣ እንታይ ዶ ክገብር እዩ? ኣቲ ሉሃም፣ ሙሴ ሕማቕ እዩ ዘሎ። ሰብ ከኣ ኣብ ግዜ ሕርቃን ንህሉኹን ዝገብሮ ኣይፈልጥን እዩ። ዋእ! ፍቕሪ ካብ ሓይሊ ኮይኑ ድዩ? ሕጂ ብሕርቃን ስለ ዘለኺ ኮይኑ ክስምዓኪ ይኽእል እዩ። ምስ ግዜ ግን ዘጣዕሰኪ ነገር ከይፍጠር እኮ እዩ። ራኪ፣ ዝተፈጥረ ይፈጠር። ካብ ፍቕርና ንላዕሊ ንዓይ ዘጣዕሰኒ ነገር የብለይን። ጉዳይ ሙሴ ዘይኮነ ጉዳይ እዩ ዘጨንቐኒ ዘሎ። ከምኡ ደቂ ሄዋን ሓንሳብ ዘርእኻ ተሂብካየን ብዛዕባ ነብሰን ዘይኮነ ብዛዕባ ደቀን እየን ክሓስባ ዝጅምራ። ከመይ ማለት ግን ኣይተረድኣንን። ብዛዕባ ኣምቸ ክትግደስ ጀሚራ ኣላ። ዓቕሚ ሃብተይ ከኣ ክንደይ ምዃኑ ንምፍላጥ ከኣ ዘገደሳ ኮይኑ ይስምዓኒ ኣሎ። እዚ እየ ኸኣ ዝበልኩኻ ኣነ። ልዕሌኻ ገንዘብካ ከም ዝደለያ ተረዲእካ ዶ ሕጂ? ተኽለ፣ ኣየናይ ንደቂ 20 ዘብህግ ቁመና ሃልዩኒ ደኣ እየን ንዓይ ደልየን ክመጻ? ንሳተን ገንዘበይ እዩ ዘገድሰን፣ ኣነ ኸኣ ነብሰን እዩ ዘገድሰኒ። እዚ ኣነ ኣይኮነን ማንም እዩ ዝፈልጦ። እሞ እንታይ ደኣ? ካብኡ ክሓልፋ ከለዋ እዩ እቲ ዘሕርቐኒ። ዝሃብኩወን ተቐቢለን ክኣቱ ምብላ እምበር ሰብ ቃል ኪዳነይ ኣይኮናን ብዛዕባ ሃብተይ ክጸባጸባ። እሞ ሕጂ ኣነስ ንምንታይ እየ ክከታተላ? ኩሉ ጉዕዞ ህይወታ ክፈልጦ እደሊ ኣለኹ። እዚ ሓሳባት እዚ ናይ ኣእምሮኣ ናይ ልባ ናታ እንተ ደኣ ኮይኑ ጸገም የብሉን። ግን እንታይ ግን? ብድፍኢት ናይ ካልኦት ሰባት ከይከውን። ኣነ ከባቢየይ ይኣምን የለኹን። እዛ ከልቢ እውን ንሕና ብዘይንፈልጦ መገዲ ኢድ ክህልዋ ይኽእል እዩ። ከምኡ ኢኻ ዝያዳ ክንፈርሓ ዘለና ሄለን ዘብለኒ ዘሎ። ተኽለ፣ ክንፈርሓ ዘይኮነ ክንጥንቀቐላ ጥራይ እዩ ዘለና። ደቂ ሄዋን ዋላ ነንሕድሕደን ክቃተላ ጸኒሐን ሃንደበት ተዓሪቐን ከጥፍኣኻ ይኽእላ። ጽቡቕ። ሕጂ ግን ቀጻሊ ስራሕናስ ከመይ ኢና ክንገብር? ጽቡቕ። ሰላም ኣቶ ሃይለ፣ ብዛዕባ ስራሕ ክሓተኩም ደልየ ነይረ። ስራሕ? እወ፣ ብዛዕባ ስራሕ ክሓተኩም ኢለ እየ መፅየ ነይረ። ኣጋጣሚ ኮይኑ ግን እዚ ኩነታት ኣጋጢሙ። እንድሕር ዘይጥዕመኩም እንተኾይኑ ፅባሕ ክምለስ ይኽእል እየ። ደሓን፣ ጸገም የለን፣ ኮፍ በሊ። እሱ ዳ እንታይ ከይከውን? ጽቡቕ ወዲ ንወዲ ሃብታም። ሰብ ከይስእን ዝበለኪ የለን። ዘፍቅራ ልቡ ትመልኣሉ ግን እስእን። ውይ፣ ኣቲ ራኪ ኸኣ ኣወዳት ኣሚንኪ ዲኺ ከምኡ ኢልኪ ትዛረብኒ ዘለኺ? ከምኡ ክብሉኻ ጸኒሖም እንድዮም ድሕሪ ሕሉፎት ምስ መሓዛኻ ዝጅምሩ። ዋ፣ በጃኺ ብዛዕባኡ ግደፍኒ፣ ብዛዕባይ ሕሰቢ። ንዓይ እኮ ኢኺ መሓዛይ። እንታይ እሞ ክብል? ምኽንያትኪ ከይነገርክንስ እንታይ እስከ ክብል? ንስኽስ ናይ መሓዛ ትገብሪ ኣለኺ ዲኺ? ራኪ፣ ቁሩብ ተዓገስኒ። ቅድም ኣነ እየ ክቕበሎ ዘለኒ። ድሕሪኡ ምስ መሓዛይ ክዘራረበሉ ዝኽእል። እቲ ማማ እንታይ ዲኺ ኮንኪ? ክትነግርኒ እጽበየኪ እየ ዘለኹ። በጃኺ ብሻቕሎት ኣይትቕተልኒ። ኣንቲ ልዋም ጓለይ፣ ኩሉ እንድዩ ዓቐብ ኮይኑኒ። እንታይ እዩ ንሱ? ናይ ክሽን ሙሴን ጉዳይ ተኾይኑ ኣነ ባዕለይ ፈቲሐዮ እየ። እቲ ዝእውደኒ ኣደቓቒሰዮ እየ። ሕጂ ክሽ እኮ ዘዛርብ የብሉን። እንቋዕ ጥራሕ ኣይቀተሎ። ንሱ ደኣ ፈጣሪ ከዲኑና እንድዩ። ምስጋና ንዕኡ ይኹኖ። እሞ እንታይ ደኣ? ክነግረኪ እየ። ግን እዛ ዘረባ ኣባይን ኣባኽን ትኹን። ናብ ሳማ ሓውኺ ክትበጽሕ የብላን። ንምንታይ እሞ ክትበጽሖ? ምሳይ ተኾነ ኣይዛረብን እዩ። እንድዒ፣ ዋላ ምስ መሓዙትኪ ከይትዛረቢ። ወይ ሳማስ፣ ሕራይ ኣይዛረብን እየ። እንታይ ጥራሕ ንገርኒ። ሕራይ። ከም ዝመስለኒ ሕቶ ኣቦነት መልሲ ክረክብ። እወ ጓለይ፣ ኣብ ኣስመራ ኣሎ። ኣድራሽኡ ከኣ ረኺበ ኣለኹ። ማማ፣ ኣብዚ ኣስመራ ጸኒሑ? እወ፣ ግን እንታይ ግን? ይቕበለኒ ዶ እንዳበልኩ ብፍርሒ ክረኽቦ ክሳብ ሎሚ ዓቐብ ኮይናትኒ። እንታይ ይቕበለኒ ዶ? ካብኡ ምጥናስካ ይፈልጥ እንድዩ ነይሩ? ይፈልጥ እምበር። እሞ እንታይ ደኣ? እቲ ዘምኡ ረኺቡኒ። ደድሕረይ ስጋብ ገዛ ስዒቡ መጺኡኒ ነይሩ። እንታይ ድዮ ክገብር? ሕልኽላኽ እዩ። ክሳብ ዝነግረኪ ሓንሳብ ጽንሒ ኢሉኒ። ማማ፣ ነዚ ትማሊ ክቐትለኪ ዝሓስብን ካብ ሃገር ዘባረረክን ሰብ ሰሚዕኺሲ ስቕ ስቕ ኢልኪ? እንታይ ደኣ እሞ ክገብር? ንሱ እውን ናቱ ጸገም ኣለዎ ምስኡ። ናቱ ጸገም እኮ ናቱ እዩ። ናህና ጸገም ከኣ ባዕልና ንፈትሖ። እቲ ጸገም ኮይኑ ዘሎ እኮ፣ እቲ ጥንሲ ከም ዝሰደድክዎ ባዕሉ ንዕኡን ሓፍቱን ስለ ዝነገሮም እዩ። ይኣምኑኒ ዶ? እወ፣ ኣስዲደዮ እየ ስለ ዝበልክዎ። ኣቲ ማማ፣ ስለምንታይ ከምኡ ጌርኪ? ከይቀትሉኒ ፈሪሐ። ምስቲ ዝነበሮም ሕርቃኖም ይፍጽሞ እዮም ኢለ ስለ ዝሓሰብኩ። ማማ። ኣቤት። ዝሓለፍናዮ ይእኽለና። ሕጂ ምስ ሓቂ ምፍላጥ ይሕሸና። ብእንተ ተኣሲርኪ ዘሕለፍክዮን ዝተበደልክዮን ይእኸለኪ። ንርከቦ እሞ ካብ ኣፉ ኸኣ ንሰምዖ። ልዋም ጓለይ፣ ንሱ ደኣ ዘይተርፍ እንድዩ። ሕጂ ግን ብጣዕሚ እዩ ሃብቲሙ ዘሎ። ሕጂ ጠፊኤ ጸኒሐ፣ ሕጂ ከምኡ ክብሎ ከለኹ ከምዚ ክወርስ ገለ ዝደለኹ ከይመስሎ። ይምሰሎ። ንሕና እቲ ሓቂ ንነግሮ። ካባኻ ንደልዮ የብልናን። እቲ ሓቂ ፍለጦ ንብሎ። ሽዑ ተደልዩ ከረጋግጽ ብDNA እንድዩ ብድላዩ ይፈትን። እንድዒ ጓለይ፣ ኣነስ ፈሪሐ። ምስ ኩሉ ዓቕምታቱ ሕጂ ኸኣ ከይብድለና ፈሪሐ። ኣይ ናይ ዘበግ ምንባር ኣለና እዩ። ካብ ዝኸፍእ ዶ ከይመጸና? ዋእ፣ ልዋም። ማማ፣ ኣነ እኮ ከምዚ የነኣእሰኪ ኣይኮንኩን ዘለኹ። ንስኺ ግን ዓቕምኺ ጌርኪ ኢኺ። ግን ምስ ምንባር ተቖጺርናዮ ናቱ እምበር ናህና ዝፈርስ ህይወት እኮ የብልናን። ልዋም ጓለይ፣ ምቕባል ተኣቢና ንሕና ኢና ንጉዳእ። ንሕና ደኣ እሞ ብዘይ ኣቦ ምንባር ንነብሮ ዶ የለና? ንሱ እንዳፈለጠ ተኸሒዱ ግን ንሕልንኡ ይበል። እንድዒ ኣነሲ ከቢድኒ። ዝኸብድ የብሉን ኣቲ ማማይ። መን ከም ምዃኑ ጥራሕ ንገርኒ። ኣነ ቀስ ገይረ እቲ ዝኸውን ክገብር እየ። ኣጆኺ ንገርኒ። ሰብ ከይሰምዐ ብምስጢር ባዕለይ ክረኽቦ እየ። ሃይለ፣ እዚ በዓል ሆቴል ኣብ ትሕቴና ዘሎ። ኣሰንቢዱኪ ዶ? ኣብዛ ትሕቴና ከሎ እየ እዚ ኩሉ ዓመታት ኮለል ኢለ ስኢነዮ። ማማ፣ ርግጸኛ ዲኺ? እወ። እንታይ ኣሎ ድዩ? ኖ፣ ኖ፣ ዋላ ሓንቲ። ገሪምኒ እምበር። ደሓን በሊ፣ ናባይ ግደፍዮ። እቲ ጽሉል ግን ክፈልጥ የብሉን። ክብራ እየ፣ ክብራ። ሰብ ጸውዕ ተበልኩኻስ በዓል እንቋቑሖ። ሓሳዊ ኾንካ። ወዲ ሃይለኸ። በስመ ኣብ ወልድ መንፈስ ቅዱስ። ዋይ፣ ኣታ መርዒ። ኣንቲ ክብራ፣ ብለባምኪ ገዛ እንዳ ዓለቦኺ ገዲፍክስ ኣብ ካልእ ገዛ ክትኣትዊ? እታ ክትነፍዕ ኣታ እዚኣ። እምበኣር ገዛኹም ከይኣተወትን። እዋ፣ ሕጂ ነቦይ ካብ መቓብር ኣውፂኤ ክሓቶ? ሃይለ ማዕረ፣ ሃይለ ሓምተ፣ በዳወ። ሻር፣ ባምባ፣ ሻር፣ ባምባ። Oh my God! ኦ፣ ስዒርናካ፣ ስዒርናካ። ቅንፍዝ ክሓቁፍ ዝኽእል ሰብ ኣሎ ድዩ? ንስኻ ንኣብነት ክፍላይ ቅንፍዝ ምሓቆፍካና? እንዳ መን ቅንፍዝ ኢለ እየ ዝሕጎስ? እግዚኦ መሐረና ክርስቶስ። ገዛ ጥራሕ ደይኮነ፣ እቲ ምስ ሓዳርካ ኣብቲ ገዛ ዝተቐመጥካዮ ብኽራይ መልክዕ ተጸብጺቡ ኣብ ውርሻ መኣት ክኣቱ ምዃኑ ፍለጥ። እንታይ ክትብሊ ኣለኺ ንስኺ እዚኣ? ባዕለይ ዶ ክወስድ ኣብቲ ማጨሎት ክልተ ሸውዓተ ከሕጽባ? ብርሃነ ግደፍ፣ ግደፍ። ከማይ ኢልካ ጸሎት ኣይትቕባእያ። ጽልኢ እንተሊካ ከቀራርበኩም። Shut up! ጉዳይ ሕብሪ ገጽኪ ገዲፍኪ ጉዳይ ህላውነትኪ ፍለጢ። ረቢ! ወይለይ እዛ ሰበይቲ፣ እዚ እኳ መግደፍ ኣይኮነን። ኪዳ ቤተክርስትያን ግን። ኣቲ ዳንኤል የለን፣ እታ እቲ ዳንኤል። ኣነ ዊስኪ እምበር ኣረቂ ኣይሰትን እየ። ውዕዳ ፍላይ ጌራ ክፍላይ። ፈሊጠ፣ ፈሊጠ፣ ፈሊጠ። ኣጋጣሚ ሕልምኻ ኣይሰመረልካን። ኣትደይ! በዓል ክብራ ፊና ኸኣ እዚ ኩሉ ጽላለን ዕብዳን ኣሕሊፈንሲ ኣብ ሓዳር ተቋሪነን። ቀሲነ እኳ እየ ነይረ ክብራ። ክትጽቡቕ እዛ መኪና። ናይ መን እያ? ኣነ ቅድሚ መርዓና ከመይ ዝበለ ቪላ እየ ምድላው ዘለኹ? እንታይ ደኣ? ሽም ናይ ኣቦይን ናይ ኣደይን ተለቂሓ ትኸይድ ትውልዳ ዘይንፈልጣ ሓፍትና እያ። ዋ፣ ማሕረስ ኣበይ ክኸደኒ? ኣይ ጽባሕ ከርክበሉ እንዲ። እሱስ ጽቡቕ ኣለኻ። ዓዲ ከመይ ኣለዉ? ውሉድካስ ዓይጠፊእኒሲ ጓልኩ ክትብልኒ። ኣቲ ግዲ ነግደፍና። ቤቢ! ቤቢ! ኣታ ድኾነ ሰብርያ ሞባይል ሸርዋ። ክላ ያ ሞባይል ድኺ? ዋ፣ ሞባይል ዳታይ ዓቢ ነገር ኮይና እንዳ ካልእ ዶ ከምዚ መሲሉ? ኣጆኺ፣ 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 ደሓን፣ ኣጆኺ፣ ኣጆኺ። ክሳብ ትኸዲ ደኣ ኣብታ ዓድና መረባዕ ኣላ እንድያ፣ ኣብኣ እንተተቐመጥካ። ትጸልእያ ዶ? ትጸልእያ ዶ? ትጸልእያ። እውይ! እውይ! ኣንቲ መን እዩ እዛ ገጽኪ ካብታ ዘይብላ ከምዚ ገይሩ ባላሽኪ? ሃ? በዓል ፈረስ ትግበር? ገጸይ ተባላሽዩ? ኡፍ፣ ሜክ ኣፕ እዩ ገለ ጥራይ ከይትብልኒ። ባዕለይ ብኢደይ ዋኒነይ ጉርሸይ ገይረ ዓዲገ ተባላሸ ገለ ከይትብልኒ። ኣታ ብጁይ ትላገጹ እንዶ ማራ ደይ ተባላሸ ከፊኤ ኣለኹ። ንዓይ ደኣ ከምዚ ጽብቕ ሓቂ ትሓይሽ። እንታይ እሞ ኸ ነይርኪ? ምሽ? እንታይ ትብል? ንዓኻስ እንቋዕ እኳ ጽብቕቲ ኮንኩ። ክገርመካ ኸ፣ ንድኻን ቁም ነገር ዘይብሉን ጽብቕቲ ኮይነ ክረኣዮም ኣይደልን እየ። ምኽንያቱ ክተሸግሩኒ ኢኹም። ሕጅስ ብጁ ሓደ ካብኣቶም ኢኻ ዲኺ ትብል ዘለኺ? እውይ፣ ሎምስ በዓል ፈረስ ገለ ከስምዓኒ እዩ። እውይ፣ ለቢምካ? ለቢምካ ማለት እኮ እዩ። ኣቶ ቀልጣፊ ገና ኣቲ፣ ዋ፣ ዋ፣ እንካ፣ እዋ። እንካ፣ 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 ካባ። እውይ። ሓጀር ስኢነልካ ከማን ከይትሕኪ። ካልእ ዘይብልካ እስኻ። ኣቲ ደሓን፣ ደሓን፣ እንታይ ሓጀር፣ እንታይ ከብ ከምኡታት ተእትውለና ኣነ። እስኺ ብሰብሑ፣ ብሰብሑ ካሕሳ ወንትድ ኢልክ እንዲኺ፣ ዳምዳም ኢልክ ናብ ቡጁ መጺኺ፣ እንታይ ኾንኪ? ሓፍቲ ቁንጭ እኮ እየ። ንኽሕስ እምበር ኣይንካሕስን። ኣንታ ሓፍተይ እሞ እንታይ ኣዴኺ ክደሊኺ? እንታይ ጉዳይ ኣለኪ ናባይ መጺኺ? እንታይ ኾንኪ? ዓርክኻ ትማል ዝገበረኒ። መን ዓርከይ እዚ? እሱ ትክሽ እምበር መን ደኣ? ክሽ ዓርከይ እሞ እንታይ ገይሩ? ንዓ እሞ ኮፈል ነዊሕ ኢኻ ኣለካ ንዓ። ኣንቲ ይብልኒ ንገርና ኣሎ ንገርና። እንታይ ኾንኪ? ኣንታ ንዓ ኮፈል ነዊሕ እዩ፣ ንዓ ኮፈል። ሳሚ ወደይ፣ ንስኻ ገዲድካኒ፣ ሓፍትኻ ደጊፋቶ እምበር፣ ኣነሲ። ኣነስ እንታይ? ኣይደለኹን ዲኻ ትብሊ? እወ፣ እቲ ገንዘብ ንናብራኻ ተትጥቀመሉ ምመረጽኩ። ማማ። ኣበይ ዝወደይ? ልዕሊ ኩሉ ጥዕናኻ ስለ ዘገደሰኒ እኮ እየ ናብራይ ገዲፈ፣ መናብርተይ ገዲፈ መጺኤኪ ዘለኹ። ይርድኣኒ ዝወደይ፣ ግን። ድሕሪ ግን ጥዑም የለን ትብሊ ባዕልኺ። ናይ ብሓቂ ኣልማዘይ፣ ገንዘብ ከፊልካ ጥዕና ዝምለስ ነይሩ ተዝኸውን፣ ወላ መዋእለይ ኣብ ጎደና እንዳነበርኩ ጥዕናኺ ንኽመልስ ምጸዓርኩ። ይኣምነለይ ዝወደይ፣ ኣነ ኸኣ ፈውሰይ ጽቡቕ ደቀይ እዩ። ሕጉስ ህይወትን ጽቡቕ ናብራን ደቀይ ምርኣይ ከምዚ ዘሕውየኒ ኮይኑ እዩ ዝስምዓኒ። ሕማመይ ኣብ ጽቡቕ ደቀይ እየ ዝርስዖ። ጥዕና ህይወትና ኣብ ጽቡቕና ከም ዝምርኮስ እፈልጥ እየ። ገንዘብ ረሳሕካ ኣብ ጥዕና ሰብ ተውዒሉ እዩ ጸግኡ። እዎ። ተጋግየ ድየ? ኣይተጋገኻን። ጽቡቕ ኣለኻ ዝወደይ። እሞ እንታይ ደኣ? ቃላትካ ተቐይሮምኒ። ወደይ ኣደናጊሮምኒ። ኣንታ ሎምስ ግዳ ምስ ደጓትር ዲኻ ክትዕውል ጀሚርካ? እንታይ እያ ሕጂ? ምስ ኩትሚ እያ ድያ? ኣይወጸንን። ሓቂ እያ። ሓቂ እንድሕር ኮይና ኸኣ፣ ህይወት ንባዕላ መምህር እያ እንዳበልኪ ከየዕቢኽኒ። ለውጢ እንድሕር ኮይኑ፣ ኣብ ኩሉ ክኸውን ኣለዎ ኢለ እየ ዝኸውን። ከምኡ እንተኾይኑ እምነትካ ደኣ እሞ። እንታይ? ሓንቲ ተሪፋትካ ኣላ። ፍቕሪ። ኣነ ኣዴኻ ዋላ እንዳተቖንዘኹ ሰሓቕን ፍቕርን ደቀይ ምርኣይ እየ ዝመርጽ። ምስ ሓፍትኻ። ተዓረቑ። ከም ቀደምኩም ኣሕዋት ኩኑ። እዚኣ ሕጂ ኣብ ዙርያ ትለዓል ኮይና? እወ። ንፍቕሪ ዋላ ኣብ ቦታ ሞት ኮይንካ ክትጽዋዕ ኣለካ። ንጽቡቕ ቦታን ግዜን ኣይትምረጸሉ። ኣረ ኣልማዘ፣ ኩሉ ክሰምዓኪ። ሓድሽ ገዛና ብፍቕሪ ዝመልኦ ክንገብሮ ኢና። ቅድም ገዛና ንርኣዮ እሞ። ንዘይተረኽበ ገዛ? ለውጢ እንድሕር ኮይኑ ኣብ ኩሉ ክኸውን ኣለዎ እኮ ኢለኪ። ከምዚ ዓዲ ስደትና ዝብልዎ ሳርፕራይስ እንድየ ክገብረካ ሓሲበ፣ ንስኺ ግን ሃዊኽክኒ። ፎይ፣ ኣነ መስካሕራይ። ናይ ብሓቂ። እዋ። ኣቲ ንስኺ ኸ ከመይ ዓይነት ሰብ ኢኺ? ጠባይ ሄለን እንዳገጠምክዮስ ባዕልኺ መሽክላ ትደኽሊ? ከምኡ። ርኸበየሉ ንበዓል ፈረስ ገዛውትና እምበር። ግን እኮ እሞ ጉርሽ ከእድየኪ እዩ እኮ። ኣታ ከመይ ዓይነት ዓምያን እያ እዚኣ? ወላ ኣድኺ ኸ? ወላ ኣድኺ? ዋ፣ ሄላ ዓይኒ ኣይትግጥምያ እንዲኺ። ጉርሽኪ ከይኣክልኪ ተኽኒፍ ተእድየትኪ ኸ? ዋ፣ ጉርሽኪ ትእክል ክትብልስ ህይወትኪ ክትእክል እንታይ ገድሽኪ? ኣንታ ደሓን፣ ስማዕኒ እንዶ። ብዛዕባይ ምስ ክሻ ሓኪኹም ትፈልጡ ዶ? ብዛዕባ እንታይ? ብዛዕባ እዚ ሄለን ምትጋገለ ማለት ግን? ጠቕላላ፣ ኣየ ከምታት ከነሐካ፣ ከምታት ሓኪና ኣይፈልጥን ኢና፣ ጠቕላላ። በዓል ፈረስ ጥፋእ ንስክበ። ዋጋ ብየብለክ ኣለኹ ኣይሓከየኒ፣ ቁም ነገር። እሞ ብዛዕባ ካልእ ነገራት ከ? ዋ። ካልእ እንታይ ኢሉ ሓኪየኒ? ንዓይ ከም ዘዕብየኒ ገለ። ከምኡ ዲልኪ? ሱና እሞ ቅድም ገለ ሓብየኪ ከም ዝነበረ ገለ ይሓኪኒ ነይሩ እምበር፣ ካልእስ ወላ ሓንቲ ይበለኒ። ከምኡ ደኣ ፈልጥ ነይረ እንድየ ኣነስ። ክሳብ ሕጂ ከም ዘሕብየኒ እኮ ለይቲ እየ ገጢመ። ለይታን ምስኡ ዲኺ ደሪምኪ? ንሄለን ምትጋግ ምሳይ ኮፍ ኢልኪ ጭረሚ ኢሉ ደፊዕኒ ዶ ክትብልኒ ጸናሕኪ? ከምኡ ሓሲብና ተበጊስና። እሞኸ? ግን እንታይ ከም ዝበለቶ ኣይፈልጥን እየ። ብድሕሪኡ እዩ ኩነታት ተቐያይሩ። ከመይ ማለት ማለት ላሉ? ቦርስኣ ክትወስድ ኢላ ናባይ መጽያ። ሕራይ። ሽዑ ዓጽምኻ ዝሰብር ቃላት ደርብያ፣ ገጸይ ጸፋፊዓ፣ ጡፍጣፍ መሊኣትኒ ከይዳ። ሽዑ ኣነ ማራ ተጊበ። ሽዑ ክበኪ ጸኒሐ። ሽዑ ክሺ ናባኺ ተረጂዑ መጺኡ ገለ ገለ ማለት ድዩ? ኬፍ። ግን ዋላ ንዑ እንታይ ከም ዝበለቶ ኣይፈልጥን እየ፣ ዋላ እሱ እዩ ተጊጉ ነይሩ። ሽዑ ሰኪትና ዶ ንጭረም ኢልኒ፣ ናይ ሕርቃን ክልቴና ሻሻት ጌርና ሰሓብና። ሽዑ ጭርማ ምኽኒት ጌርኪ፣ ድሌት ውሽጥኺ፣ ባህጊ ውሽጥኺ ጌርኪ ምስኡ ዶሪምኪ ማለት እዩ። ክገርመኪ ክትፈልጢ፣ እዚ ገጽኪ ከማን ማእሙና ሄለን ዘይኮነት ክሺ ይኾላልዓኪ ሓዲሩ። ክሺ? እወ ክሺ። እታ ዓበይተይ ከመይ ኣለኽን? ኣተን እንታይ ደኣ? ደሃይ ሰብኣይ ትገብራ? ቁሩብ ሰብኣይ ትናፍቓ እንዲኽን። በቃ ከምኡ ጌርክን ህልም ትብላ? ራኬ። ከመይ? ዋ። ልዋም። ሎሚ እንታይ ደኣ? ሰላምታ እኮ ናይ ፈጣሪ እዩ። ኣነኸ ናይ መንግስቲ ኢለኪ? ኣይበልክንን ግንሲ። ግን እሞ እንታይ? ሄሌ። ዋ። ንስኺ ዲኺ ገዛውትና ጠፊእኪ ካልእ ስራፍ ስንዕ ሰዓምና። ዋ፣ ልዋም! ኣንቲ መዓረይ፣ ኣነ እኮ ነቲ ዕዋላ ሓውኺ እየ ኣኪበልኪ እምበር ትፈትውዮ ሰብኣይኪ እሞ ጠልኪ ኮላ ኣቦኺ ቀተልኩልኪ። እንታይ ኮንኪ ክሳብ ክንድኡ ትኸትኒ? እንታይ እሞ? ሸርሙጣ ዕዋላ ተኣከበ ዘገርም ኣለዎ? ዶስ ነቲ ጨምላቕ ረሳሕ ዝኾነ ስራሕኪ ኢኺ ምስጋና ደሊኽሉ? ምስጋና እሞ ይትረፍ። ሰላምታ ግንሲ? ሰላምሲ ንዓኺ? እንታይ ኣለዎ? ዋቲ ጓሓፍ ሸርሙጣ። ዝረሳሕዎ ድዩ መሲልኪ? ዝረሳሕዎ መሲልኪ? ግደፍኒ ባኪ፣ ግደፍኒ። ሎሚ ተጸሊልኪ ኢኺ። ሄለን፣ በጃኺ። ድላይኪ ክትገብሪ ትኽእሊ ኢኺ መዓረይ። ባእሲ ገዲፈዮ እየ። ደሓር ከኣ ዘለና ዝምድና ንኽባእሰኪ ዘደርኸ ድዩ ኣይኮነን? ማለተይሲ ቤተሰብ ኮይንና ኢና። ዋ! ንስኺ ምሳይ ክትዛመዲ? ንስኺ ምሳይ ቤተሰብ? ዋ! ልዋም! ዋ! ልዋም! ገና ረሳሕዎ ክቐትለኪ እየ እብለኪ ኣለኹ። ልዋም! ግደፍኒ በራኪ! ኣቲ ንዒ ስኻ፣ ዋ! ዋ! ንዒ እንታይ ኪድና ድዩ? እወ! ድሕሪ ነዊሕ መጺእስ ነገር ሒዝኪ ትመጺ። ዋ! ኣነ ነገር ገይረ እየ፣ ንሳ እኮ እያ ነገር ትብልዕ ዘላ፣ ኣይትሰምዕያን ኣለኺ? ገና ኣይረሳሕክዎን ክብለኪ ኣለኹ፣ ክቐትለኪ እየ። ግደፍኒ ራኪ፣ ነዛ ከልቢ ክቐትላ ጥራሕ እዩ ዘለኒ። ልዋም! ዋ! በጃኺ ግደፍኒ! እወ፣ እወ፣ ድራረይ ከልቢ እየ፣ ለማኒት እየ፣ ሰራቒት እየ፣ ገለ ኩሉ እየ። ግን ክትፈልጢ፣ ኣነ ከልቢ ዝሰረቅክዎ ገንዘብ ኣኪቡ እዩ እቲ ተባዕታይ ከልብኹም ገዛ ንቐይር ገለ ኢሉ ከናብረክን ዝሓስብ ዘለኹ። ናትኪ ይምልከተኒ እኮ ኢለኪ። ናትኪ ይምልከተኒ። ንስኻስ ካብ ኣዴኻ ኣምጺእካ ኢኺ ለማኒት። ክትፈልጢ ግን ኩሉ ግዜ ጽዒርካ ዘየምጻእካዮ ክትምንጥሊ ክትምንጠሊ ኢኻ ትነብር። ሕጂ ግን ከይቀተልኩ ከለኹ ኪድለይ ይብለኪ፣ ኪድለይ! እወ መዓረይ፣ ክትቀትልኒ እኳ ትኽእሊ እንዲኺ። ግን ሎሚ ክትቀትልኒ እንተኾንኪ ክልተ ትንፋስ ኢና መዓረይ። ካብቲ ተባዕታይ ከልብኹም ሳልሳይና ከልቢ ድዩ ክኸውን ሰብ ዘይተነጸረ ትንፋስ ሒዘ ኣለኹ። ንስኻ ኸ ክሽ ከምኡ ከም ዝገብር ትፈልጥ ዲኻ? እታ እንታይ ክትብል ደላ ወደይ? ግን ስለ ዝሕበየኒ እዩ ከምኡ ገይሩ ምሽ? ተዘይሕበየኒ ከምኡ ምገበረ። ሓቂ ምሽ? ኣቲ ናይ ምንታይ ሓቅኺ? ናይ ምንታይ ሓቅኺ? ክሺ ከምኡ ዓይነት ሰብ ኣይኮነን። ክሺ ከምኡ ስለ ዝቕዝዮ እዩ፣ ከምኡ ዝወላልዐን ዝኾነ ዶና ገለ እምበር ስለ ደፍቀረ ገለ ኣይኮነን። ደፍቀረ ደኣ ከምኡ ድዩ ዝገብር? ደፍቀረ ደኣ ቀስ ገይሩ ኣረጋጊኡ፣ ትሪት ብሎ ጸዓዱ እንዳተኸናኸነ ገለ ምሽ ኣለኪ። ኣበይ እሞ ትግጥሞ በዓል ንስኽን ኣብ ኢድካ ዘሎ ወርቂ ጌርክንኦ። ባዕ። እደድ፣ እደድ፣ ከምኡ ዝገብር ወዲኸ ከጽልኣኒ? እንታይ ከምዚ ናይ ዳህራናት ገለ? ግን ጀምዓኻ ስለ ዝኾነ ኢኻ ትጣበቐሉ ዘለኻ ምሽ? ዋይ፣ ኣቲ ኤዱ፣ እንታይ ጀምዓይ ስለ ዝኾነ እምበር። ንስኺ ኸ ጓል ገዛውተይ፣ ሓፍቲ ቁንጪ ዓርከይ ጀምዓና እኮ ኢኺ። ኣነ እኮ ጀምዓና ሓፍትና ስለ ዝኾንኪ ሓቃ እንድሕከኪ ደለኹ። እንታይ ገዲሽኪ ኣብ ዘይሞሲባ ክትኣትዊ? ኣንታ ደሓን፣ ስምዓኒ እንዶ። 1 ሚልዮን ዘለዎ ሰብሲ ካብዚ ገዛውትና ኣውጺኡስ ኣብ ካልእ ጽቡቕ ዝኾነ ቦታ ከንብረካ ክእል እዩ ምሽ? ወይ በዓል ፈረስ ትድፍኣኒ። ኣንታ ደሓን ሕራይ ደሓን። ኣንታ ስምዓኒ። ወይ ሞሲባ፣ ወይ ጋቢ። ቁሩብ ደሓን ዝኾነት ማኪና ዋላ ክገዝኣካ ኣይክእልን። እውይ። ኣቲ ናይ ሕማመይ ሕጂ እንደ ተረዲኤኪ፣ ዘይተረዳእኩ ጸኒሐ። ዋ፣ ኣቲ ክንደይ ክትደፍሪ? ንስኺ ደኣ እሞ ንሄለን ምትጋግ ደይኮነ ኬፍ ሂብኪ፣ ንሄለን ምምንጣል እንዲ ደኣ ኬፍ ሂብኪ። ንዓመታት ዝለመነኪ ፍቕሪ ኣቢኽስ 1 ሚልዮን ስለ ዝሰማዕኺ ብናይ ሓንቲ ለይቲ ተቕዝያስ ሕራይ ኢልክዮ። እና ኢለካ? ክንደይ ሃተፍተፍ ትብል ኢኻ? ኣነ ክሺ እዩ ካብዚ ገዛውቲ ውፅኤ ነደይ ኣብ ገለ ክቕምጣ እየ ዶ ከንብራ እየ ነይሩ እምበር። ኣታ እንታይ ሙሲብ እዩ ወደይ? ንጎሆ ምድሪ እያ ኣታ ኣምላኽ እንታይ ገይረካ ደኣ ወደይ? ዋቲ ክንደይ ክትክዝብ ኢኺ? ዋቲ ኺዲ እስከ በጃኺ ከማን ኣይትረብሽኒ ከዛብ። ኣብ ካልኣይ ሓዲረ እስከ በጃኺ ካልኣይ ኣኽለኒ ኣይትወያይልና ንጎሆ ምድሪ። ኣታ እንታይ ሙሲብ እዩ? ኣታ እሞ ክሺ እንዲ ሞባይል ምቕባል ኣቢኒ። ኣንታ ሓፍተይ፣ እዚ እኮ እሞ ገዛ እንዳ ቡጆ እምበር እንዳ ክሺ እኮ ኣይኮነን። ኬድኩም ነፍቲ እንዳ ክሺ ነስትዒ። እንታይ ገበርቲ ትብልኒ ንዓይ? ዋ። ግን ሰሚዕኺ ኣለኺ፣ ሰሚዕኺ ኣለኺ፣ ባዕልኺ ገመድ ኤሌክትሪክ ኣይትሓዚ እብለኪ ኣለኹ፣ ነገር ከይተምጽኢ። ሲቃ ስኻ። እውይ፣ እውይ፣ ብሰብሑ ኣታ ጋቤ እንታይ ደኣ ገይረካ ወደይ? እውይ። እውይ፣ ብገዛኹም ኣብ ስንባደ እዘን ኣዒንትኹም ከደንግጻኻ። ኣቲ ቁሩብ በጃኺ ተሰከፊ። ኣነ ዶ ተሰክፍ ኣለኒ? ክስከፉ ዝግብኦም ንሶም እዮም። ማዕረ ከምሰይ ከምሰይ ሓዲሩ ከም ዝፈልጥ ሕኪክኒ። ዋ፣ ሄለን! ጋቢ የድፍኣኒ፣ ዋላ ስእሊ ኣለኒ። ዋቱ እዞም ገዛ ብነብሶም ሰከንድ ሃንድ እዩ ዘፍትዉ ውቃቦም። ሕጂ በጃኺ ከይትሕዝኒ። መሽ ክሕዘኪ? ከይትሕዝኒ። ጋብር ደይኮነ ኣነ እንዲሁ ተፍኣኪ። ንዒ! ንዒ! ጌላ! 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 ዕድሜኻ ምሉእ ኣብ ቁማርን ቀንጠብጠብን ዘሕለፍካዮ፣ ዝተሓዝ ይኹን ዝሕረጅ ዘይብልካ እሞ ካበይ ኢኻ ክትመልሰለይ? እዚ ብነጻ ሃበኒ እዩ ንዓይ። እሞ ብኸመይ ኢኻ ንሲስተረይ ከም ትሕጃ ትሓተን ዘላ? ክሺ፣ ምኽንያት ፈጢርካ ክትባእሰኒ ትፈትን። ሽዑ ዳ ሽዑ እንዲ ኣትየ። ሽዑ እኮ እየ ዶሪመ ደገ እኮ እየ ሓዲረ፣ ናይ ሕማመይ ደገ ሓዲረ እኮ እየ ሽዑ ኣትየ። እሞ ኣውያት ፈታዊኻ እንተሓሊሉኒ እኮ ዋላ ካብ ጎረቤት ሃገር እዩ ደስምዓካ እንደበራብረካን። ሄሎ ዓይነይ ንፈላለዮ እባ ናይ ሃገር ኣውያትን ናይ ሰብ ኣውያትን ሲ። ሰብ ሃገር እዮም ዝብሉ ነባማት ኢለ። ተንወቕዖ ተንልክዖ ጣዕሳ ከም ዘይጽግዖ ትንወቕዖ ቂምታ ከም ዘይዝርኦ ትንልክዖ ጣዕሳ ከም ዘይጽግዖ ተንወቕዖ ቂምታ ከም ዘይዝርኦ ትመሲሉና ንዘርኦ ትኸም ሓቂ ንርድኦ ትኸም ጉኑዕ እንወስዶ ትኸም ፍቕሪ ንስድዶ ትመሲሉና ንዘርኦ ትኸም ሓቂ ንርድኦ ትኸም ጉኑዕ እንወስዶ ትኸም ፍቕሪ ንስደዶ። ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ጌጋ ዝፈለመ ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ጌጋ ዝፈለመ። ምስትብሃል ምስትውዓል ምስ ተሳነ ጌጋ ይፍጸም ኣብ ፍጻመ። ጣዕሳን ቂምታን ይውለድ ድሕሪ ፍጻመ ብጌጋ ይዛዘም ብጌጋ ዝፈለመ። ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ጌጋ ዝፈለመ ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ጌጋ ዝፈለመ።